سلام نام مهدر نتورك انقعد حن مصخم تفلطو دو مبزحتن هاجرات عالمنا انكولاي ايرترا ايثيوبيا كالوت هاجراتن حويسكا بيمان وغن ناي صرغاين اتن تشكركرت زغعازا جنكا سلامتا اب وحدات هاجرات بفلاي كاب عباي بريطانيا كل نجر مالت مزوار مكينا معصو اسكالا بنصارو خوينو بصغام خوينو لكم حاسبكم تفلطو دو اتمستير بغاطام ዝተፈጥረ ይኮነን እዚ ምኽንያት ካብ ቀደም ካብ ጥንታውያን ተጓዓዝቲ ናይ ሮምን ናይ ማእከላይ ዘመን ዝነበሩ መሳፍንትን ዝጅምር ታሪኽ እዩ ስለዚ ኣብ ናይ ሎማዓንቲ መደብና ኣብ ማህደር ኔትወርክ ካብ ሮም ክሳብ ለንደን ካብ ናፖሊዮን ክሳብ ሽወደን ዘሎ ኣብ መጻጻኣ ታሪኽ ምጅማር ብጸጋም ወገን ምዝዋር መኪና ብኸመይ መጺ ዝብል ክንርኢና ክሳብ መወዳእታ መደብና ክትከታተሉ بخبر عدمكم سناي مكتتال إذا تاريخ زي جمر كاب قدم جميرو بفلايكا أبجيزية ليكا باباس نايروم زنبرة بوني فيس شامونا استبحلة اتوم نابروم نهاي مونتاوي نقدتي لهم كنوغدو زموتو زنبرو سبات اتوم بأقرم زقو عازي يخونو بعربياتات فرس زقو عازو زنبرو متان كي توفو كاب من قدام متان كي سحتو እንታይ ዝብል ትእዛዝ ሂብዎም ብጸጋም ወገን ናይቲ ዘሎ መንገድታት ብጸጋም ወገን ክጓዓዙ እቶም ናብ ንግደት ዝመጹ ሰባት ኩሎም ተዳ ብጸጋም ተጓዒዞም ከዓ ነንሕዶም እንዳተማራርሑ ንኽመጹ ምእንቲ ዝተጀመረ እዩ እዚ ከዓ ኣብ ዓለምና እቲ ናይ መጀመርታ ትእዛዝ ናይ ትራፊክ ወይ ሕጊ ትራፊክ ተባሂሉ ይጽዋዕ ስለምንታይ እቲ ሊቀ ጳጳስ ሻሙናይ ናይ ሮም ዝነበረ ቦኒፌስ ዝተባሃለ ስለምንታይ ብጸጋም ክጓዓዙ አዚዝዎም በጋጣሚ ዲ ዋላ ምስጢር አለው ወይልና ሐሲብና ዶ እቲ ምስጢር እንታይ መሲልኩም ዝበዝሑ ሰባት የማናይ ኢድ ስለዝጥቀሙ መንገዲ ክጓዓዙ ከለው ኣብቲ ዘመን እቲ ከዓ ዝበዝሑ ርሑቕ መንገዲ ዝጓዓዙ በፍራስ እንዳጋለቡ ስለዝጓዓዙ ዝነበሩ ኣብ መንገዲ እንታይ ይረኽቦም አይፈልጡን ስለዝነበሩ ሰይፎም ወይ ተመካላኸሊ ነብሶም ዝበሃል ብጸጋም ዓጥቅዎ ስለዝነበሩ ሰይፎም መዚዞም ከውፅኡ መታን ክትዕሞም ተባሂሉ ብጸጋም አዚዝዎም እዚ ምስጢር እዚ ከዓ ወይ እዚ ጉዳይ እዚ ከዓ ናብ ሙሉእ ዓለም ተስፋሕፊሑ ማለት እዩ ግን ከዓ እንተደኣ ከምዚ ነይሩ ትልምዲ ወይ ተኣመጻጽኣ ናብ ዓለማት ዝተዘርግሐ እዚ እንተነይሩስ ከመይ ገይሩ ዳ ናብ የማን ተቐይሩ እንተደኣ ኢልና እታ ናይ መጀመርታ ሃገር ብወግዒ ካብ ጸጋም ናብ የማን ዝቐየረቱ ሃገር ኣሜሪካ ኣብ ፔንሲልቬንያ ክፍለ ሃገር ኮይኑ ኣብ 1792 ኩለን ዝነበራ ተሽከርከርትን ኣጋርን ካብ ጸጋም ወገን ዝጓዓዙ ዝነበሩ ናብ የማን ክጓዓዙ ብኣዋጅ ኣፍሊጦም ነጊሮም ከም ሕጊ ኣቕዊሞሞ ማለት እዮም እቲ ዝዓበየ ጽልዋ ዘሕደረ ካብ ጸጋም ናብ የማን ንምጓዓዝ ግን ኣሜሪካ ዘይኮነ እቲ ኣብ ዓለምና ፍሉጥ ዝኾነ መራሒ ናፖሊዮን ቦናፓርት ዝተባሂሉ ዝፍለጥ እሱ ጸጋማይ ኢድ ወይ ከዓ ዓኸላይ ዲና ንብሎ ዓኸላይ ስለዝነበረ እቲ ናቱ ሰይፍ ከዓ ብየማን ዓጥቆ ስለዝነበረ ነቶም ናቱ ወታደራት ብጸጋም ዝኸዱ ዝነበሩ ብየማን ክጓዓዙ ኣዚዝዎም ማለት እዩ ናፖሊዮን ከዓ ነቶም ናቱ ወታደራት ጽራሕ ዘይኮነ ነተን ዝተቆጻጸረን ሃገራት ካብ ጸጋም ናብ የማን ንኽቕይራ ኣዚዝወን ብሪጣንያ ወይ ኢንግላንድ ግን ብናፖሊዮን ስለዘይተሳዕረት ነቲ ዝነበረ ናይ ጥንታዊ ምጓዓዝ ብጸጋም ወገን ሒዛቶ ትጓዓዝ ነይራ ማለት እዩ ኣብ 1835 ብፍላይ ኣብቲ ለንደን ብሪጅ ወይ ከዓ ነፍቲ ድልድል ናይ ለንደን ተባሂሉ ዝፍለጥ ኣዝዩ ዝተጋነነ ትራፊክ ወይ ከዓ ንፀዓቒ ተሽከርከርቲ ስለዘጋጠመ ዓባይ ብሪጣንያ ንመጀመርታ ግዜ ኣብ 1835 ሃይዌይ ኣክት 1835 ዝብል ናይ መጀመርታ ሕጊ ናይ ትራፊክ ኣብ 1835 ብምቋም እቲ ናይ መጀመርታ ሕጊ ትራፊክ ኣብ ዓባይ ብሪጣንያ ተባሂሉ ከዓ ይፍለጥ ስለዚ ኩለን ተሽከርከርቲ ካብ 1835 ጀሚረን ብወግዒ ብጸጋም ወገን ጥራሕ ክጓዓዛ ከም ሕጊ ይቆይሙ ማለት እዩ እዚ ሕጊ ናይ ዓባይ ብሪጣንያ ከዓ ናብተን ንሳ ትገዝአን ዝነበረት ሃገራት ኣስፋሕፊሓቶ በዚ ምኽንያት እዚ ከዓ ብዙሓት ሃገራት ብፍላይ ከዓ ዓባይ ብሪጣንያ ትገዝአን ዝነበረት ሃገራት ብወግዓዊ ብጸጋም ምዝዋር ዝብል ሕጊ ኣተኣታትየን
ጀሚሮኖ እቲ ዝዓበየ ለውጢ ወይ እቲ ኣገራሚ ለውጢ ዝበሃል ናይ መጠረሽታ ሃገር ካብ ፀጋም ናብ የማን ዝቐየረት ሃገር እንተዳ ኣላ ኮይና ሽወደን እያ ሽወደን ኣብ 3 መስከረም 1967 ሰዓት 4:30 ወጋሕታ ኩሉ ትራፊክ ን10 ደቂቕ ጠጠው ክብል ድሕሪ ምእዋጃ ጠጠው ድሕሪ ምባሉ ብወግዒ ካብ ፀጋም ናብ የማን ወገን ክጓዓዙ ኣዚዛ ማለት እዩ። እቲ ዝዓበየ ፀገም እንታይ ነይሩ ኣብ ሽወደን እንተዳኢልና ዝበዝሓ መኪና ብየማን ወገን ስለ ዝዝወራ ዝነበራ ትራፊክ ንኽሪኣ ወይ ከዓ ነቲ ፅርግያ ብግቡእ ንኽሪኦ የፀግሞም ስለ ዝነበረ ብሰንክተን ዝነበርኦም ብዙሕ መኪና ብየማን ወገን ዝዝወራ ብወግዒ ካብ ፀጋም ናብ የማን ኣብ 1967 ቀይራቶ ማለት እዩ። እዚ ምክንያት እዚ ከዓ ኣጀማምራ ወይ ኣመፃፅኣ ምዝዋር ብፀጋም ወገን ኣብ ዓባይ ብሪጣንያን ኣብ ካልኦት ሃገራትን ዘሎ ሎሚ ኣብ ዓለምና 35 ሚእታዊት ሃገራት ናይ ዓለም ብፀጋም ወገን ናይ ፅርግያ ይዝውራ እዚኣተን ከዓ ከም በዓል ኬንያ ዓባይ ብሪጣንያ ብዓቢኡ ጃፓን ደቡብ ኣፍሪቃ ኣውስትራልያ ካልኦት ሃገራትን እየን። ስለዚ ዓባይ ብሪጣንያ ጌሽኩም እንተዳ መፂኹም ክዝክርዎ ዘለኩም ብፀጋም ወገን ትራፊክ ክትርእዩ ኣለኩም ብፀጋም ወገን ከዓ ክትሕዙ ኣለኩም። ዝኸበርኩም ተኸታተልቲ ማህደር ኔትወርክ ናይ ሎማዓንቲ ዝነበረና መደብ ነዚ ይመስል ካልእ ግዜ ብኻልእ ኣርስቲ ክሳብ ንራኸብ በቢ ዘለናዮ ሰላም ወሰናይ